ሰላም ከመላኹም ክቡራት ተኸታተልቲ ዩቱብ ቻነልና ናብ ዩቱብ ቻነልና እንኳዕ ብሰላም መጻኹም። ካብሎም ጀሚርና ብዛዕባ ናይ ኮማንድ ፕሮምፕት ትምህርትታት ተኸታታሊ ክነቕርብ ኢና ተኸታተሉና ብኽብሪ ንዕድም። ስለዚ ናይ ኮማንድ ፕሮምፕት ትምህርትታት ካብሎም ጀሚሩ ቀዳማይ ካልኣይ ክፋል ሳልሳይ ክፋል እናበልና ክንከይድ ኢና። ናይ ሲኤምዲ ዝተፈላለዩ ኮማንድታት ኣለዉ ክንምሃር ኢና። መጀመርያ ኮምፒውተር ዝበሃል ኤሌክትሮኒክ ዲቫይስ ኮይኑ ዳታ ክቕበል ዝኽእል ተቐበለ ዳታ ድማ ፕሮሰስ ክገብርን ስቶር ክገብርን ዝኽእል ካብኡ ስቶር ዝገበሮን ፕሮሰስ ዝገበሮን ዳታ ድማ ብኣውትፑት መልክዕ ክህብ ዝኽእል ዲቫይስ እዩ ኮምፒውተር ዝበሃል። ስለዚ ኮምፒውተር ከምዚ ክገብር ከለ ድማ ብናይ ሰብ ትእዛዝ እዩ። ሰብ ድማ ንኮምፒውተር ብክልተ መልክዕ ክእዝዞ ይኽእል። ብግራፊካል ዩዘር ኢንተርፌስ እና ኮማንድ ላይን ኢንተርፌስ። ግራፊካል ዩዘር ኢንተርፌስ ንብሎ ኩሉ ግዜ ንጥቀመሉ ኣብ ኣፕሊኬሽናት ኣቲና ባዕልና ጠወቕና እንሆ ትእዛዛት ይኸውን ኣለዎ ማለት እዩ። ንኣብነት ሓደ ፋይል ድሊት ክትገብር ተደሊኻ ናብቲ ፋይል ተኣቱ እሞ ካብኡ ንኣ ሰሌክት ምስ ገበርካ ራይት ክሊክ ጌርካ ድሊት ዝብል መፀልካ ትገብሮ ድሊት ምግባር ግራፊካል ዩዘር ኢንተርፌስ ኢንስትራክሽን ይኾነለን። ብኮማንድ ላይን ኢንተርፌስ ድማ ንኮምፒውተር ትእዝዘሉ ብፅሑፍ እዩ። ብፅሑፍ ማለት ኣብ ዊንዶው ተኾይንካ ሲኤምዲ ዝበሃል ከፊትካ ኣብ ላይናክስ ድማ ተርሚናል ዝበሃል ከፊትካ ብፅሑፍ እዛ ፋይል እዚኣ ድልትለ ኢልካ ሽማን ኮማንድን ሂብካ ዝገብሮ ስራሕ ድማ ኮማንድ ላይን ኢንተርፌስ ይበሃል። ኮማንድ ላይን ኢንተርፌስ ግራፊካል ዩዘር ኢንተርፌስ ክገብሮም ዘይኽእል ብዙሓት ሓለፋ ዝኾኑ ጥቕምታት ኣለዎ። ንኣብነት ኮራፕት ዝኾኑ ድራይቭ ወይ ድማ ዩኤስቢ ፍላሽ ሪፓየር ምግባር፣ ዊንዶው ንባዕሉ ኦፕሬቲንግ ሲስተም እንድሕር ኢሮር ኣልይዎ ወይ ድማ እንድሕር ኮራፕት ኮይኑ ሪፓየር ወይ ድማ ፊክስ ምግባር፣ ንዝተፈላለዩ ናይ ሃኪንግ ስራሕቲ ኣብነት ዋይፋይ ወይ ድማ ናይ ተቆለፈ ፋይል ሃክ ንምግባር፣ ናይ ኦፕሬቲንግ ሲስተም ፓስወርድ ሃክ ንምግባር ዝተፈላለዩ ናይ ሃኪንግ ጥቕምታት እውን እዩ ኮማንድ ላይን ኢንተርፌስ። ካብዚ ተወሳኺ ኮማንድ ላይን ኢንተርፌስ ተጠቒምና ሆትስፖት ወይ ድማ ዋይፋይ እውን ክሪኤት ክንገብር ንኽእል ኢና። ብዛዕባ እዚኣት መሰሪሕናዮም ዝነበረና ቪድዮታት ምርኣይ ትኽእሉ ኢኹም። ከመይ ጌርና ኮራፕት ዝኾነ ዩኤስቢ ሪፓየር ንገብር፣ ከመይ ጌርና ዋይፋይ ፓስዋርድ ንርኢ፣ ከመይ ጌርና ኸ ዋይፋይ ክሪኤት ንገብር ብሲኤምዲ ዝብል ሰሪሕና ነርና። ካብኡ ተወሳኺ ድማ ፋይል ሃይድ ምግባርና ኣንሃይድ ምግባር እውን ትኽእል ኢኻ ብኮማንድ ላይን ኢንተርፌስ። እዚ እውን ኣብ ዝሓለፈ ቪድዮና ስለ ዝሰራሕናዮ ንሱ ምርኣይ ትኽእሉ ኢኹም። ስለዚ ኮማንድ ላይን ኢንተርፌስ ብጣዕሚ ብዙሕ ሓለፈታት ኣለውዎ ኣብ ግራፊካል ዩዘር ኢንተርፌስ ብጣዕሚ ፓወርፉል ዝኾነ ኣፕሊኬሽን እዩ ኮማንድ ላይን ኢንተርፌስ። ስለዚ ሕዚ ብዛዕባ እዚ ትምህርቲ ጀሚርና ኣለና። ቀዳማይ ክፋልና ካልኣይ ሳልሳይ ክፋልና ድማ ንቅፅል ኢና ማለት እዩ። ናይ ሲኤምዲ ልዕሊ 280 ኮማንድ ኣለዉ። ካብዚኣቶም እቶም ወሰንቲ ዝኾኑ ዝተወሰኑ ግን ብቐፃልነት ክንርኢ ኢና ማለት እዩ። ስለዚ ኣብ ዊንዶው ሲኤምዲ ንምኽፋት ብዝተፈላለየ መልክዕ ትከፍቶ ትኽእል ኢኻ። ዊንዶው ፕላስ ኣር ፃዊጥካ ሲኤምዲ ኢልካ ፅሒፍካ ኣብኡ ኢንተር ኢልካ ትከፍቶ ትኽእል ኢኻ። ካልኣይ ድማ ኣብዚ ናይ ሰርች ባር ጌርካ ሲኤምዲ ኢልካ ትከፍቶ ትኽእል ኢኻ። ኣብዚ ክልተ መማረፂ ኣለካ ንምኽፋት ከም ዩዘር ትኸፍት ትኽእል ኢኻ፣ ከም ኣድሚን ኮይንካ እውን ትከፍቶ ትኽእል ኢኻ። ክልቲኡ መማረፂ ንምንታይ እዩ? ሓደ ግዜ ንዩዘር ዘይፍቀደሎ ኮማንድታት ኣለዉ ኣድሚን ጥራሕ ክገብሮም ዝግባእ፣ ከም ፓስዋርድ ምቕያር፣ ዩዘር ኣድ ምግባር፣ ዩዘር ምድላት ዝብሉ ነገራት ኣድሚን ጥራሕ ዝገብሮም ስለ ዝኾኑ ከም ኣድሚን ኮይንካ ከፊትካ ኢኻ ንሳቶም ራንክ ክትገብር ትኽእል ማለት እዩ። ስለዚ ብዝተፈላለየ መልክዕ ክትከፍቶ ትኽእል ኢኻ ሲኤምዲ፣ ወይ እውን ካሊእ ሜላ ከፋፍታ እውን ኣሎ። ኣብ ፋይል ኤክስፕሎረር እናሃለኻ ኣብ ባዕሉ ሲኤምዲ ምኽፋት ከመይ ከም ትኽእል ኣብ ዝቕፅል ቪድዮና ንሪኦ ኢና። ሕዚ ሲኤምዲ ከፊትና ግን ወሰንቲ ዝኾኑ ነገራት ስኢልና ንኢንትሮዳክሽን ዝኾኑ ሎማዓንቲ ክንርኢ ማለት እዩ። ሲኤምዲ ኢልና ክንከፍት። ስለዚ ሎማዓንቲ መቐመጥተው ዝኾነና ዝተወሰኑ ነገራት ኮማንድ ላይን ባዕሉ ወይ ድማ ሲኤምዲ ከመይ ጌርና ከስተማይዝ ንገብሮ ወይ ድማ ንኣና ከም ዝምችወና ዓይነት ኣጠቓቕማ ንገብር ዝብል ክንርኢ ሎማዓንቲ ከም ኢንትሮ ማለት እዩ። ስለዚ መጀመርያ ከመይ ከስተማይዝ ዝገብሮ ንብል። ሕዚ ንኣብነት ፎንት ሳይዝ ናይዚ እንድሕር ንእስና ኮይኑ ኣብዚ ኣቲና ኣብዚ ኒኦ ዲፎልት ዝብል ወይ ድማ ኣብዚ ኒኦ ፕሮፐርቲስ ዝብል ኣቲና ክንደየናይ ሳይዝ ናይቲ ፅሑፍ ክኸውን ከም ዘለዎ ኣብዚ ምዕራይ ወይ ድማ ምስትኽኻል ንኽእል ኢና። ኣብዚ ንኣብነት 20 ክንገብሮ ንኽእል። ካብኡ እቲ ፎንቱ እንታይ ዓይነት እዩ ዝብል እኒአ ኮንሰላስ ከሪር ኒው ዝብል እኒአ ደለናዮ ክንገብር ንኽእል ኢና። ሌይኣውት ምቕያር ንኽእል ኢና። ከለርስ እኒአው እዚ ካብዚኣቶም መሪፅና ክንገብሮም ንኽእል ኢና። ንባክግራውንድና ነቲ ፎንት ኦፕሽን ዝብል እኒአው ናይቲ ከርሰር ሳይዝ ዝብል እኒአ ኮማንድ ሂስትሪ ከመይ ክንደየናይ ዝኣክል ክኸውን ኣለዎ ገለ ዝብሉ እዚኣቶም መማርፅታት እኒአው ኤዲት ጌርና ክነስተኻኽል ንኽእል ኢና። ስለዚ ንኣብነት ከለር እንድሕር ክንቀይር ደለና ከለር ኢልና መጀመርያ ከምዚኣ ጌርና ሄልፕ ክንረክብ ኢና። ከለር እንታይ ዓይነት ፕሮፐርቲ ኣለዎ እንታይ ዓይነት ኮማንድታት ተጠቒምና ኢና ብዛዕባ ከለር ከመይ ክንጥቀም ከም ንኽእል ንምርኣይ ማለት እዩ። ከለር ስለዚ ከምዚኣ ንገብር እሞ ስለዚ ከለር ዝርዝራት ኣብዚ ኣምፂልና እኒሀ 0 እንተኢልካ ብላክ ማለት እዩ፣ 1 ብሉ ግሪን 2 ናበለ ማለት እዩ። ኣብዚ ድማ ኤግዛምፕል የርእየና እኒሀ
كمان نصحفه زل أبنت هذي كلارو ندحر باكجراوند خلا نمجار ندحر كنا زيارات لامو ندحر فونت طرح غير الكارلها فونت نعملت كرين ندحر كنا الكارلها كلتات لازم كلر تغير له نها كلر مثل كلها مات هذه نقول هذا نازل إنه ويندوز سيستم لو إنه تايتل ندحر سو ندبرك غيرات وليها تايتل التول ما كأو تزد لها تصحف مالتي لازم تايتل لازم أنا رد تغير علامات زي هايو تايتل تصحف تغيرها كلي وانت هتقبل تغيرها أبزي كمان رئيس لنا سي يزورس سيسكو قال لازم إنه باي ديفولت أو كم زي عينت برومبت يزن سنة سون ما يارتر الهون هرجس يبلغ كان سون برومبت تلك سيسكو تبلما انت تلك سيسكو تل تصحف تطرح تمسألك ندحر تا نجريتر زي إنسان نجلتهم كنت مسألك لها دولار ساين جي تقبر ماتي ስለዚህ ሲስኮይላ ከሆነ ግሬተር ዛይንሳን ንጀለታ መጽያን ለማት ከም ዝገርና ንሳውን ክንቅይራ ንኽእል ኢና ናብ ነበረቱ ናብ ዲፎልት ክንመልሳ ተደልና ፕሮምፕት ኢልና ፅኢልና ኢንተር ንብላ ናብ ነበረቱ ትምለስ ካሊእ ክንገብሮ ንኽእል ስክሪን ሕዚ እዚ ፅሑፋት መሊኡ እኒሄ እነሱ ክሊር ንምጋር እንድሕር ደለና ሲኤልኤስ ኢልና ኢንተር ንብላ ስክሪን ክሊር ይኸውን ማለት እዩ ክሊር ስክሪን ማለት እያ ሲኤልኤስ ካሊእ ክንገብሮ ንኽእል ናይ ሓደ ኮማንድ ሄልፕ ወይ ድማ ማኑዋል ተደሊና ድማ ሄልፕ ኢልና ካብኡ እታ ኮማንድ ፅሒፍና ኢንተር ተልና ናቱ ኮማንድ ሄልፕ ይመፀልና ማለት እዩ ንኣብነት ሄልፕ ኢልና ናይ ከለር ዝበሃል ኮማንድ ሄልፕ እንድሕር ንብለና ሄልፕ ኢልና ከለር ክንገብረና ኣለና ወይ ድማ ተዓንትዎ ዘረኣኹም ሜላ እውን ካሊእ ሓደ ሜላ እዩ ስለዚ ኣብነት ማኑዋል ናይ ሄልፕ ማለት እዩ ስለዚ እዚ ሄልፕ ኢልና ካሊእ መማረፂ ሓንቲ ኢለ እንታይ ኢለኩም ነይረ ከለር ኢልካ forward slash እና question mark ጌርካ እውን ኢንተር ተልካ ተመሳሳሊ ማኑዋል ናይቲ ኮማንድ ዝመፀልካ ካብኡ ካሊእ ንሪኦ ሎማዓንቲ ከም መእተዊ መጠን ሂስትሪ እዩ ሂስትሪ ማለት ሕዚ ንፅሑፎም ዝነበርና ኮማንድታት ከመይ ኣክሰስ ንገብሮም ዝብል እዩ እሱ ድማ ሓደ ብኣፕ ኣሮው እና ዳውን ኣሮው ነገርና እዛ ኣፕ ኣሮው እንድሕር ፀቂጥና ቅድሚ ሕዚ ፀሒፍናያ ነበርና ኮማንድ ትመፅልና እንደገና ተጠዊዕና ናብቲ ቅድሚኣ ዝነበረት ትኸይድ ከምኡ ማለት ሎሚ ዝፀሓፍናዮም ኮማንድታት ብምልኦም ተምፀልና ማለት እዩ ብካሊእ መንገዲ ድማ እንታይ ክንገብር ንኽእል ኢና ኤፍ7 ተጠቂምና ሎማዓንቲ ዝፀሓፍናዮም ኮማንድታት ብምልኦም ተምፀልና እሞ ብዳውን እና ኣፕ ኣሮው ነገርና ዝደለናዮ ኮማንድ ኢንተር ንብላ ስለዚ ከምዚ ገርና እውን ኣክሰስ ክንገብሮ ንኽእል ኢና ሎሚ ፅሒፍናዮ ዝነበርና ኮማንድታት ማለት እዩ ካሊእ ኮማንድ ተጠቂምና እውን ዶስ ኪ ስላሽ ሂስትሪ ኢልና ከምዚ ገርና እውን ሎማዓንቲ እንታይ ኮማንድ ፅሒፍና ከም ዝነበርና ክንርኢ ንኽእል ኢና እዚ ድማ ሓደ ኮማንድ ፅሒፍካ ነርካ ካልኣይ ከም ብሓድሽ ካብ ምፅሓፍ ብፍላይ ነዊሕ እንድሕር ኮንካ ንኣብነት ዋይፋይ ክሪኤት ኣብ ንገብረሉ እዋን ሪፓየር ኣብ ንገብረሉ እዋን ነዋሕቲ ኮማንድታት እንድሕር ሃልዮም ከም ብሓድሽ ካልኣይ ካብ ምፅሓፍ ከምዚ ገርና ፅሒፍናዮም ዝነበርና ሂስትሪ ከምዚ ክንረክብ ንኽእል ኢና ካብ መጨረሻ ሲኤልኣይ ወይ ድማ ሲኤምዲ ንምዕፃው እንድሕር ደሊኻ ኤግዚት ኢልካ ተዓፅዎ ትኽእል ኢኻ ንማዓንቲ መእተውና ዝተወሰነ ኮማንድታት ርኢና ኣለና ከምዚ ናበልና ድማ ንቅፅልና ቪድዮና ቀፃልና ንክህልዎ ሰብስክራይብ ሸር ላይክ ኣይትረስዑ ኣብ ቀፃሊ ቪድዮ ይራኸበና ይቀኒየልና ሰናይ ግዜ